ምሲኹም ዝኸበርኩም ሰማዕትና ንቐንዲ ዛዕባታት እዚ ምሸት ጉዳይ ኣብ ሱዳን ዝርከቡ ኤርትራን ስደተኛታት ዝብሉን ካልእን ምስ ሓፀርቲ ዜናታት ኣለውና ክትከታተሉ ዘዕድመኩም ኣክሊሉ ፀጋይ ኣብቲ ዝሓለፈ ሰሙን ኣብ ሱዳን ኣብ ዝርከቡ ኤርትራን ስደተኛታት ግዳይ ጀምላዊ ማእሰርትን ቅፅዓት ገንዘብን ይኾኑ ከም ዘለዉ ዝሕብር ዜና ኣቕሪብና ነርና ብርክት ዝበሉ ትካላት ንግዲ እዞም ስደተኛታት እውን ተዓፅዮም እዮም። ሕዚ ኸ ኣብ ምንታይ ኩነታት ይርከቡ? ነባርነቱ ኣብ ከተማ ካርቱም ዝኾነ ኣይቶ ዮናስ እዮም ንቢቢሲ ዝስዕብ ኢሉ ኣሎ። ሰብ ተሸኩሪዱ ካብ ገዛ ይወፅእ ኣይነበረን ኣብተን ክልተ ሰለስተ መዓልቲ ዝሓለፈ ካብ ሰንበል ንዝሓር ግና ዝሓናሎ ሸኳ ኮይኑ ዳርጋ ግበልካ ተኸፊተን እቲ ሰባት ከይገፉና ኢሉ ዝፈርህ ዝነበረ ህዝብን እቲ ኣብ ስራሕ ሸኳ ኮይኑ ከይመፁና ዝብል ኢሉ ዓፅ ዝነበረን ኩሉ ከፊቱ ስርሑ ይገብር እዩ ዘሎ። ይኹን እምበር ሕዚ እውን ኣብቲ ሃገር ዝርከቡ ኤርትራን ሙሉእ ውሕስነት ከም ዘይስምዖም ገሊጹ። ብጣዕቃ ስለ ዝሓዝካ ውሕስነት ትረክበሉ ብጣዕቃ ስለዘይብርካ ከዓ ሽቁረኛ ዳርጋ ኩሉ ሓደ እዩ ወላቲ ኢዛማ ዘለዎ ይኹን ኣብ ካልእ ሱዳናዊ ተፀጊዑ እዩ ዝመስለካ እዩ። እቲ ኣብ ልዕሊ ስደተኛታት ዝነበረ ጃምላዊ ግፋ ንዓለማዊ ሕግታትን ሕጊ ስደተኛታትን ዝጠሓሰ ከም ዝኾነ ትገልጽ ተሓላቂት ሰብኣዊ መሰላት ወይዘሮ ኤልሳ ጭሩም ድማ ቅድሚ ሕዚ እውን ብዙሓት ኤርትራን ናብ ኤርትራ ክጥረዙ ከም ዝፀንሑ ሓቢራ። እዛ ሕጂ ንሕና እቲ ኳይት ዲፕሎማሲ ዝበሃል ኣሎ እቲ ዘለዎ ኩነታት ኣብ ግምት ብምእታው ኣብ ምህፀንታን ልመናን ኢና ዘለና እቶም ክሰምዕዎም ዝኽእሉ ብቀረባ ንሰርሕ ኣለና ብኣሞይ ከማ በቃ ክፍትሑ ኦም ጌጋ ኢሎም ዝኣመኑና ግን እንደገና ን እዚ ጉዳይ እዚ ደዋ ይበለን እቲ ግፋ ቀፂሉሎ ምስበልና ድማኒ ገለገለ ኦኬ በዕልና ከድና ሕጂ ክነዛርቦም ኢና ዝበሉ ሰበስልጣናት እውን ነይሮም። ስለዚ እቲ ሓደ ኣካል ዝገብሩ እቲ ሓደ ኣካል ፍፁም ቆፃፀሮ ይኽእል የለን። እዚ ተግባር ወሓዚ ስደተኛታት ንምንካይ ዝዓለመ ክኸውን ከም ዝኽእል ትዛረብ ኤልሳ፣ ህልው ኩነታት ኤርትራ ግና ነዚ ዝገትእ ከም ዘይኮነ ኣረዲኣ። ኣብ ውሽጢ ኤርትራ ስጋዕ ዘይተቐየረ እቲ ህዝቢ ክቕፅል እዩ ንዕኡ ክትዓቱ ይተኽእኒኻ ሰብቲ ንምንታይ ሕማቅ ኣሎ ኣብ ውሽጢ ኤርትራ ናይ ብዙሒ ስደተኛታት ንጎረብቲ ሃገራት ዝመፅ ዘሎ ብኢኻ ትግምቶ ግን ንሳተን ድማኒ ነዚ ጉዳይ እዚ ተረዲአን እዚ ቅሩብ ምስ ውድብ ሕቡራት ሃገራት እናተዘራረባ ስጋዕ ትኽልታት ኣብ ውሽጢ ኤርትራ ዝቕየር መላ ክፈጥራ ኣለዎን እምበር ተፀጊሙ ንዝመፀ ህዝቢ ኣብ ማእሰርቲን ኣብ ማሃረምቲ እውን ኣለው እቶም ፖሊስ ይሃርሙ ኣለው። ስለዚ እዚ ደው ክብል ኣለዎ ኢና ንብል። ሓፀርቲ ዜናታት ዓለም ዘቕርበልኩም ተስፋ ኣለማራየ ካብ ለንደን። ሶማልያ መወዳእታ ናይቲ ዝመፅእ ዓመት ሃገራዊ ምርጫ ከተካይድ ውድብ ሕቡራት ሃገራት ፀዊዑ። ፕረዚደንታዊ እብረ ክናዋሕ ከም ዘይብሉውን ልኡኽ ናይቲ ውድብ ኣብ ሶማልያ ጠንቂቑ። ሃገራዊ ምርጫ ሶማልያ ዝተሓላለኸን ወከልቲ ብመራሕቲ ቀቢላ ክሕፀዩ ዝገብርን እዩ። ሓደ ቤት ፍርዲ ቤልጅም ንሓደ ብምፅናት ዓሌት ተኸሲሱ ዝቀረበ በዓል ስልጣን ሩዋንዳ ነበር ን25 ዓመት ማእሰርቲ ፈሪዱ። እቲ ብቐትለት 11 ሰባት ገበነኛ ኮይኑ ዝተረኽበ ወዲ 71 ዓመት ፋቢያን ነረፀ ኣብ 2011 እዩ ኣብ ፈረንሳ ኣብ ትሕቲ ቀይዳት እዩ። ኣብቲ ናይ 1994 ዓሌታዊ ህልቂት ሩዋንዳ ኣስታት 1 ሚልዮን ሰባት ብዘስካሕክሕ ኣገባብ መቕታሎም እዩ ዝቀር። ፕረዚደንት ጊኒ ኣልፋ ኮንደ ንሳልሳይ እብሪ ኣብ ስልጣን ከቐፅሎ ዝኽእል ቋማዊ ለውጢ ንምግባር ህዝበ ውሳነ ረፈረንደም ክግበር ምውሳኑ ቋማዊ ዕልዋዩ ክብሉ ተቃውምቲ ፖለቲከኛታት ኮኒኖም። ኣብዚ ቀረባ እዋን ብሰንኪቲ ጉዳይ ኣብ ዝተላዕለ ህዝባዊ ተቃውሞታት ብውሕዱ 20 ሰባት መቕታሎም ይፍለጥ። ሰብ መዚ ደቡብ ኣፍሪካ ብሰንኪቲ ዘጋጠመ ሓደጋታት ሞት ሓያሎ ልምዳውያን ናይ ምኽንሻብ ማእከላት ዓፅዮም። ብውሕዱ 20 ካብቶም ኣብተን ማእከላት ዝተኸንሸቡ ደቂ ተባዕትዮ መንእሰያት ድሕሪ ምሟቶም እዩ እቲ ስጉምቲ ተወሲዱ። ዋና ኣኽባሪት ሕጊ ዓለም ለኻዊ ገበናዊ ቤት ፍርዲ ፋቱ ቤን ሱዳ ኣብቲ እስራኤል ጎቢታ ሒዛቶ ዘላ ከባቢታት ፍልስጥኤም ገበናት ኩናት ተፈፂሞም ኣለዉ ክትብል ከሲሳ። ይኹን እምበር ቀዳማይ ሚኒስትር በንጃሚን ነታንያሁ እቲ ቤት ፍርዲ ኣብቲ ከባቢ መዝነት የብሉን ክብል ተቃዊሙ። ኣብ ሶርያ ብኣሽሓት ዝቁፀሩ ሰላማውያን ሰባት ካብቲ ተቃውምቲ ዝቆፃፀርዎ ከባቢታት ኣውራጃ ኢድሊብ ይሃድሙ ኣለዉ። ሓልታት መንግስቲ ሶርያ ነቲ ከባቢታት ንምቁፅፃር ይግስግሱ ከም ዘለውን በቲ ዝካየድ ዘሎ ናይ ኣየርን ምድሪ መጥቃዕትታት ሓያሎ ሰባት ከም ዝሞቱን ፀብጻባት ሓቢሮም።
معلتي كم ويلو أبزعد كم ويلو أنا نبالي فلتني لو معلتي يا أمريكان تاي ويلو أنا نبالي فلتني بزخونة كواتس قنون انتاي كايدا لو عبير ترانتاي كايدا لو كتزر عرب سلزل لكا عبير ترانتاي قبرا لو 24-7 قد كدني بفلي بفلي زي حدش ولدو عبير ترا 24-7 انت عينت بيزنس يقبر على من المعادي ومسناتي ذلو عبير ترا إنا كنم عايت على النوم التي زوم دك أباتينا نحنا إرتغانينا إذا إرترا حجز الله إرترا سنعنا تقبعنا نبل سبات 24-7 عبير ترا انتا يقبر عالو كنفلت قدنا لنا مالتي كساب دك أباز دخونا تو مالتي ودبنا كلت ودبنا كارينا توتنا كنقبر عالنا اندهر براي ونوننوم براي اندهر عاليو منا خاب إرترا مالتي إرترا زيكونو كلتا يعداوم تقوينا كلتا پرسنت ديو أرباتا پرسنت ديو قبري كنقبر عالنا مالتي هاو بكمينا يهداوم نزوم برايو عبير ترا زلوس مالت سبات مالتي عبير ترا مچم ارتاوي اندر إلنا واناي مالتي نمريت يرسراس وانا زخونا سبي سو از وانا زي يتكان دات اوي تلتا پرسنت ديو اربعتا پرسنت ديو اسرتا پرسنت ديو ميبي مور هو ناوز اب تيبل كوفي لوم كوفي لنا مالتي كوفي لوم مالت قواناي مالتي حدا بوصالو ابلا علو مالتي We don't want to do that shit. So we are the owners. And I want to sell the coffee now. Can they percent? Guri. Uzum barayu kaflu lom. Nizin natanunina marit irtraina. Baalmena. Dagan gabbaru malati. Then abi irtra baray lan malati. So. Shudishya million hizbi. I think. One name malati. If not. Baray malati. Baray. Gabrinda kafala. Nay gazza nabsu parasite. القدامه يدربي اديبو بعالو مريصو 3% ندا كفله غوايل ازغبر زعطر زسجد جيلا يبحال بيتي قنقوا تيغرينيا ما رايز فتو ازا جيلا تبحال قال تفر قال يا شيم يا مالتي ام نوت جيلا اب كنتشن سالساني كبير تراو زي مالتي بزخونه انت ازغبر زلو ابير ترا اب زهج ساعات 24/7 ابير ترا انت عينت بيزنس يغبر يغبرالو دان انا انت عينت بيزنس يغبرالو اكسس يبلينغن اتزلن اكسس كويناتي مالتي واري كونتينيو واري ابلانا يبلاني اشكتنا اشكتني غزانا كنسر ايتسرني خا اديكاتو ايتاتون من دالو ودل ايتيبيا يزلو مالتي ابنا ايتيبيا ينت ملكها اتم امهارو اورومو غراغي ايكونو نامريت نتا امريك ايرترا هيزو ني ايرتراي ابدا ايتاتون خا ايتشكتني ها ايتمهارني ها ايتفلسفني ها ايتحاسبني ها ايتصفني ها زبل دلو ايتيوبيا ايكونن كدامي اغلغالي بابيتس بتيغرينيا اتوم ناي قدم ايرتران اساخر يلو مي ماقاميتو ماب ديكشنري اساخر ابسمرا لو مالتيو ازو ماساخر زياتو مسانا كزرارو فقادنيا تا تايكون واي انفيريتي لو نمسه متحت سلدلو ازيوم يم ازيوم سلونا then haba masakum ken huwa sindelina no we wanted to be like tigrayans no we wanted to be like oromo mis oromo ken kawun ken masel ndelina mis amaharun ken kawun ndelina gen izom abdegedello ertayan taqawamti esatomem naana zebulu delibulu zom kaddamti abgezana atiyom bigdi musa abiyom dello abesmara dello kaddamti malati so purpose نا إيساياس پرپز نابسه المخات بحساب انديو نحنا لومي تماهيرنا لنا ماسترس لنا ماسترس ديگري لنا فلاتاتينا ناي political science تنتنتينا analyze نقبر translate نقبر meaning نهبو ننبسو كف events what's going on around East Africa Horn Africa West Africa in South Africa so when we اب هورن افريكا نزلو بوليتكس جود دو باد كنتنتنن انالايز كن غبرو مينينغ كن هبون كتفلت مخال هذا بوينت نفسو زخال اب هذا بوينت زكمت نغري نتي تسمعو نغر
ነቲ ትሪኦ ዘለካዮ ነገር ርኢኻ ሚኒንግ ይብካ ኣናላይዝ ጌርካ ኣብ ሓደ ቴብል ምቅማጥ ንነብሱ ሓደ ላይፍ እዩ ማለት እዩ ፊውቸርካ እንዳቀመጥካ ኢኻ ትኸይድ ሕጂ ኣብ ሆርን ኣፍሪካ ንዘሎ ፖለቲክስ ዊናው ዳት ኣብኡ ቦርን ጌርና ንሕና ማለት እዩ ኣብኡ ተወሊድና ኣሉ ብፍላይ ብፍላይ ኣብ ኤርትራን ኢትዮጵያን ዘሎ ፖለቲክስ በርዝ ረኪብና ኣሉ ማለት እዩ ብከመይ ኢኻ በርዝ ረኪብካ ኣብቲ ሽግር ይሓስኻ በርዝ ረኪብካ you can get birds many places many where many times hajana abna ethiopian eritreans problems i can get birds and there ledet rakhiba net problem ka solution yana nbale malach ab shigru ledet rakhiba lahu ab to solution ka gedden malatiu solution koyna kemetselen malat bizkhona enta yizgibr zellab taadi bifillay nay hizbi ethiopia hma nagar nhana aindelen kam eritrean እንደር ነፍሲ ከም ኢትዮጵያዊ ወሲደያኻ ግድን እዩ ዋይ ኖት ሓወይ ሃፍተይ ኢትዮጵያዊ ሕማቅ ነገር ክረክብ ኣይደለን እዛ ዘ ሪያሊቲዝ በት ሞር ዛን ኢትዮጵያንስ ንሕና ኣብ ኤርትራ ሽግር ኣለና መን ሽግርና ኢትዮጵያውያን ድዮም ኦሮሞ ድዩ ኣማሃራይ ድዩ ብሓቂ ውሽጢ ኤርትራ ሽግር ቫይረስ ካንሰር ኮይኑ ዘሎ ዋላስ ትግርኛ እዩ ትግርኛ እዩ ሳሆ ኣይኮነን ናራ ኣይኮነን ህዳረብ ኣይኮነን ትግርኛ እዩ እንድህር ትግርኛ እዩ ብዝብል መቀና ቀሚጥናዮ ከ ይናይ ትግርኛ እዩ ትሕቶ ትግርኛ ኤርትራ ትግርኛ ትግራይ እዩ እዚን ብንፁር ክቅመጥ ዘለዎ እዩ ኤርትራውያን ክትፈርሕ ይብልኩምን ብፍላይ ኣጋመ እዩ ትግራዋ እዩ ወያነ እዩ ትብል ነገር እዚያ ከተፍራሕኩም ማእትያ ግን ኣነ ብትብኣት ምቲ መንደቅ ኣነ ዘፍርሶ ማለት እዩ ብከመይ ዘፍርሶ እንዳ ወያነ ንበዕለ ኣዝማድ ኣለውን እዮም እዞም ተጋሩ ዝበሃሉ ንበዕሎም ኣብኦምን ኣዝማድ ኣለውና እዮም ስለዚ ነዞም ተጋሩ ትግራይ ዝበሃሉ ንበዓሎም ነቲ ህዝቢ ኣይምልከን እዩ ብርግፅ ኩሉ ግዜ ያነ ዝዛረቦ ንህዝቢ ትግራይ ኣይምልከትን እዩ ነቲ ፖለቲክስ ያነ ዝዛረበ ኣብ ትግራይ ንርኣት እየ ተዛሪበ ነቲ ናቶም ፖለቲክስ እየ ዝሓርም ማለት እዩ ንህዝቢ ትግራይ ንበዕሉ እንደር ከይድካ ኣብ ትግራይ ንፖለቲካ ትግራይ ዝውንኖ ሓደ ፐርሰንት እዩ ማለት እዩ ተጋሩ ኩሎም ንበዕሎም ኣክሰስ ኣለዎም ይፈልጡ እዮም 24/7 ኢንካም ናቶም ኣክሰስ ኣለዎ ማለት ኣይኮነ ወያነ ኮንትሮል ዝገብሮ ኢቨን ኣብ ወያነ ንበዕሉ ኣብቲ ናይ ወያነ እንድርኬትካ ኣቲኻዩ ወያነ ንበዕሉ ኣነ ወያነይ ዝብል ንበዕሉ ኣክሰስ የብሉን ብዛዕባ ናይ ወያነ ካብ 6-7 ሰባት ኣይበልፁን እዮም ዘሴም ላይክ ኤሪትሪያንስ ህግደፍ ንብሎ ዘለና ማለት እዩ ብዙ ሰብ ጠጠቅ እንድር ኣቢልካዮ ኣነ ሸዓብያ ኣነ ህግደፍ ክብለካ ይኽእል እዩ ኦኬ ከኒ ቴልሚ ኣባውት ህግደፍ ኣክሰስ ክተበኒ ትኽእል ዶ እንታይ ካ ትፈልጥ መፃኢ ናይ ህግደፍ እንታይ መስል ንድር ኢልካዮ ሂዶናቨኒ ናቲንግ ዋላ ሓንቲ ክሕብረካ ይክእልን እዩ በታሓሎን ኬድካ ኣብ ትግራይ ነቲ ኣነ ወያነ ቱታ ዝብል ዘሎ ናይ ወያነ ፐርፐዝ እንታይ እዩ መበገስ እንታይ እዩ ህሉ ኩነታቱ እንታይ እዩ ህልውስ ንፈልጦ ኢና መወዳእትዎም እንታይ እንደሪድካ ኣክሰስ የብሉን ጀስት ትራይን ቱ ቢ ላይክ ትግራያንስ ኣነ ትግርኛ ኣነ ትግራዋ ኢሉ ቱታ ዝብል ሰብ እዩ ማለት እዩ ዘአገርግር ዘሎ ሰብ እዩ ሴም ላይክ ኣብ ኤርትራ ኣነ ሻዕበይ ኣነ ህግደፌ ዝብሎም ዝብሉ ሰባት ፀበብቲ ሰባት እዮም ወያነ ክዓኑ ከሎ ናይ ወያነ መዕነዊ ወያነ ድንቁርና ናይ ወያነ ኣይኮነን ወያነ ብቁልጡፍ ዝዓንወሉ ምክንያት ደናቁር ስለ ዝዓከበ እዩ ደናቁር ደገፍቲ ኣሎ ወያነ ኣዘ ሴም ታይም ኣዘ ሴም ፕሌስ ኣዘ ሴም ዲፍረንት ፕሌስ ህግደፍ ንባዕሉ ክዓኑ ከሎ ህግደፍ ዝዓኑ ብምሁራት ኣይኮነን ህግደፍ ዝዓኑ ብደናቁር እዩ ህግደፍ መልሚሉ ኣቀሚጡ ደገፍቲ ከም ደገፍቲ ማለት እዩ ህግደፍ ኣቀሚጡ ዘሎ ደናቁር እዩ ኩሎም ንሕና ኤርትራውያን ኢና ንሕና ደገፍቲ ኢና ንሕና ሻዕብያ ኢና ቀለስቲ ቃልሲ ንሕና ነበርና he was like 78 now ህግደፍ ሕጂ 75 ዝገበረ ተገደለ ሻዕብያ ዝነበረ እዩ ሻዕብያ ፈሪሱስ ህግደፍ ዝበሃል ሻዕብያ ንነብሱ ነቲ ሻዕብያ ዝበሃል ውድብ ኣፍሪስዎስ ኣነ ህግደፍ የህዝባዊ ግንባር ዴሞክራሲን ፍትሕን ኢሉ ዝመፀ ውድብ እዩ ሌስ ጎ ህዝባዊ ግንባር ዴሞክራሲን ፍትሕን ዝብል ሳይንስ ኣብ ቴብል እንደር ኮፍ ኣቢልናዮ ህዝባዊ ግንባር ሚንስ ናይ ህዝቢ ኤርትራ ግንባር እዩ ማለት እዩ ዳት ሚንስ ህዝቢ ኤርትራ ኮፍ ኢሉ ኣብ ቴብል ዘብሰሎ ጉዳይ ማለት እዩ ህዝባዊ ግንባር ናይ ሙሉእ ህዝቢ ኤርትራ ግንባር ማለት እዩ ሶ ዊ ሃብ ኣክሰስ ዊናው ዳት እዚ ውድብ እዚ ናበይ ከም ዝቀይድ ንፈልጥ ኢና ማለት እዩ እንድር ዘይፈሊጥና ህዝባዊ ግንባር ዝበሃል ውድብ ኣብ ኤርትራ ከምዘየለ 4 ነጥቢ ጌርና ኣለና ማለት እዩ ዴሞክራሲን ፍትሕን ይብል ዴሞክራሲን ፍትሕን ማለት ዴሞክራሲ ናይ ግእዝ ቋንቋ እዩ ዴሞክራሲ ዝበሃል ብኣባዓል ናይ ሶቅራጠስ ዝነበረ ዘመን እዩ ኣነ ንድሕሪት ከይደ እጂ ክትንትን ኣይኩንኩን ዴሞክራሲ ክልተ ሚኒንግ እዩ ዴሞ ኤንድ ክራሲያ ኦኬ ሕጂ
ዴሞ ማለት ህዝቢ ክራሲያ ማለት ካ ምህደራ ማለት ናይ ህዝቢ ምህደራ ንብሎ ኣብዚ ናይ ቀርና ኣፍሪካ ኢትዮጵያ ኤርትራ እዛ ዲሞክራሲ ትበሃል ቋንቋ ካልእ ሚኒንግ ሂቦ ምላ ከምዚ ናይ ኢየሱስ ክርስቶስ እንዳምለኽዋ ይፀንቱ ይፀድፉ ወይ ይበኣሱ ስለ ዘለዉ ንዓይ እቲ ዴሞክራሲ ዝብል ሚኒንግ ካልእ ሚኒንግ እያ ነዝህቦ ዴሞ ህዝቢ እዩ ክራስያ ምህደራ እዩ ደን ክልተ ሚኒንግ ማለት እዩ ሕጂ ዴሞክራሲ ምህደራ ህዝቢ ብዝብል እንድራነ መቂለት ተረድአ እዮም ምህደራ ህዝበይ እንታይ ይመስል እዩ ንኣብነት ኣብ ኤርትራ ክከይድ ከለኹ ኣተሓዛ ፍትሒ እንታይ ይመስል ኣተሓዛ ሓርነት እንታይ ዝመስል ሓርነት ኤርትራዊ ማለት ካበይ ጅምር ኣበይ ውዳ ሓራይኻ ማለት እንታይ ማለት እዩ ናፃ ሰቢኻ ማለት ናፅነትካ ክሳብ ኣበይ እዩ ኣበይ ከዶ ይብል እዚ ኤርትራ ንፈልጦ ዶ ኣይንፈልጦን ኢና ሶ ህዝባዊ ግንባር ንኣና እታ ዲሞክራሲ ኣይሃበናን ምህደራ ህዝቢ ማለት ናይ ኮሎኔል ዘመድ ዘለዎ ሰብ ዝኾነ ኣብ ኤርትራ ሰብ ቀትል ይኽእል ማለት እዩ ክሰርቕ ይኽእል እዩ ዘርቂ ወርቂ ቢሻ ክውንን ይኽእል እዩ ሂ ጀስት ህዝባዊ ግንባር እዩ ሻዕብያ ማለት እዩ ሻዕብያ ዝብል ንበሃሉ ጉጉ እዩ ሻዕብያ ዝበሃል የለን መይቶም እዮም ሻዕብያ የለን 91 እዩ መይቱ ሻዕብያ ዝበሃል ሶ ድሕሪ 201 እንታይ መፅኡ ኩሉ በቢ ጉልበቱ ኣነ ኣያለኒ ድላይ ክገብር ይኽእል ድላይ ክገብር ዝብል ኤርትራዊነት ይመፅኡ ማለት እዩ ሶ እንድር ሓቲትካና ኣነ ነዞም ብድሕረይ ዝመፁ ኤርትራውያን ኣነ ኣይፈልጦምን እዩ ኤርትራዊ ክብል ከለኹ ካብ ኣቦይ ዝተማሃርኮ ኤርትራዊነት ማለት እዩ ካብ ኣደይ ዝተማሃርኮ የቲ ኤርትራዊነት ማለት እዩ ብድሕሪ ኤርትራዊነት ኣነ ኣይፈልጦም እዩ ማለት እዩ እዚ ይመስል ብዝኾነ ኣብ ኢትዮጵያ ዘሎ እንታይ እዩ ሴም ቲንግ ሪቮሉሽን ኣብ ኢትዮጵያ ይግበር ኣሎ ጠጠዋ ይበለን ኣብ ኢትዮጵያ ዘሎ ሪቮሉሽን ንኣና ንኤርትራውያን ፀላዊ ማለት እዩ ብትክክል ኣብ ኢትዮጵያ እንድር ብርሃን በርሂ ህዝቢ ኢትዮጵያ ብምሉኡ ነቲ በርሂ ዘሎ ብርሃን እንድር ተቀቢሉ መስ ማለት እዩ ንኢትዮጵያዊ ንሱዳናዊ ንኬንያዊ ተባሂሉ ዝበርህ ብርሃን ስለዘየለ ግድን እቲ ብርሃን ናብ ኤርትራ መምፁ ዘይተርፍ ነገር እዩ ሶ ካብ ኢትዮጵያውያን ብርሃን ናብ ኤርትራውያን ካብ ዝበርህ ዋይኖት ንሕና ኤርትራውያን እቲ ብርሃን ዘይነብርሆ እዩ ቢካዝ ንሕና ኤርትራውያን ፈላጣት ኢና ምኩሃት ኢና ጀጋኑ ኢና ሃብታማት ኢና ኩሉ ንሕና ኢና ፈጥርቲ ኢና ባህልቲ ኢና ትምከተኛታት ኢና ማለት እዩ የስ ብፍላይ ትግርኛ ማለት እዩ ደን እቲ ጉዳይ ብማፅ ኢትዮጵያ ካብ ዝኣትወካ ንስኻ ቀዲምካ ንምንታይ ታ ብርሃን ዘይተብርሃ ኤርትራዊ ማለት ፍልጠት ኣለካ ፕሮፌሰር ኢኻ ፀሓፈ ሕጊ ኢኻ ኣብዚ ዋሽንግተን ትፍክር ዘለካ ኣነ ኤርትራዊ ትብል ዘለካ ንስኻ ኢኻ ኣብ ትግራይ እንተከድካ እቲ ትግርኛ ንሕና ኢና ባህላዩ ማለት እዩ ደን ካብ ላይቤሪያ ናይጀሪያ ኡጋንዳ እቲ ጉዳይ እቲ ብርሃን እቲ ላምፓዲና ካብ ዝመፅእ ዋይ ካባና ዘይክእሎም ነቶም ኣፍሪካውያን ማለት እዩ ኣይኖ ሶ ንስኻ ንዓና ኣብ ገዛና ኣፍና ተኣፅር ኢድና ተኣስር እግርና ተኣስር ብከብድና ኣጥሚኻ ከዓ ባን እንዳሃብካ ውርዙይ ሰብ ጅግና ፈላጥ ኩሉ ናይ ሙሉእ ዓለም ኣክሰስ ኣብ ኢድካ ከም ዘለካ ኮንካ ክትረአ ትደሊ ኣብ ዩኤኢ ትፍትን ዩናይትድ ኢማራት ኣረብ ዝተኸይድ ኣብ ኢትዮጵያን ወንጠይጠይ ትብል ኣብ ናይ ውድብ ሓድነት ኣፍሪካን እውን ክትረአ ትፍትን ኣብዚ ናይ ዩናይትድ ኔሽን እስኻትኩም እዞም ትግርኛ ብፍላይ ትረኣዩ ኣብ ገሃዲ ግን ኣብ መሬት ግን ኣብ ህዝብኹም እቲ ሂወት እስኻትኩም ንሕና ንኣምነሉ ኢና ስልጡናት ማሕበረሰባት ኢና ንሕና ነውሪ የብላን ኣይንቀትልን ኣይነስውን ምኩሓት ኢና ትብልዎ ነገር ምፃኣዳ ኮፍ ኢልኩም ግን ብፍፁም ኣብ መሬት የለን ዳት ሚንስ ዩ ኣር ኖት ኣይኮንካን ማለት እዩ ሶ ኣነ ኣብ ኣሜሪካ ኣብዛ ዓዲ ተወሊደ ኣብየ ክብል ክዛረብ ይኽእል እየ ማለት እዩ ዝበዝሐ 99% ናተይ ላይፍ ምፃዓዱ እዩ ምፃዓዳ ይሰር ጎረቤተይ ፃዓዳ እዩ መሃዛይ ፃዓዳ እያ ኣነ መንሳይ ትፈልጠኒ ኣብ ክንዲታ ፃዕዳ ኮንካ ብዛዕባ ናተይ መፅኻ ክትዛረብቲ ኮንካ ሓሳዊ ኢኻ ማለት እዩ ብዛዕባ ናተይ ክትዛረብ ትኽእል እታ ፃዓዳ እያ ማለት እዩ እሳ ፅሕፍ ናተይ ላይፍ ማለት እዩ ሶ ሓሰውቲ ኢኹም እስኻትኩም ኣልዋላ እዞም ኣሜሪካውያን ንባዕሎም ፈሊጦም ኹም ማለ ክንዲ ሓሰውቲ ምኳንኩም ማለት እዩ ብዝኾነ ኣብ ኤርትራ ኣገዳሲ ነገር ኢትዮጵያ ናይ ምእባለ ጊዜ ታይም ቴብልስ ካብ ትረክብ 100 ዓመታይ ማለት እዩ ንኢትዮጵያ ዘሳቅያ ዘሎ ካንሰር እዩ እዚ ካንሰር እዚ ናብ ኢትዮጵያ ዝኣተወ 1991 እዩ ብርግፅ ማለት እዩ ቢፎር ናይ ዘውዳዊ ስርዓት ኣብ ኢትዮጵያ ነይሩ ሃይለስላሴ መልክ ከትዝዎ ፈቲኖ ሚኒሊክ መልክ ኢትዮጵያ ሚኒሊክ መስሪትዎ ብድሕሪ ሃይለስላሴ መልክ ዘመናዊት ኢትዮጵያ መስሪቶም ብድሕሪ ደርጊ እዩ ነይሩ
درج مسمسة seven years ناي درج كالسي نحنست إثيوبيا ده كنا نيرو كالسي نيرو أب كويناتي وديو مانغسواي لماريام مالتي سرزي مانغسواي لماريام بالمعات هيك ساسني بأنوتن هيك أمانغو سوشياليستن أمانغو سرقتن زقبر زنبرة كوينات نيرو أبشنت شعتميتن سبعان سوعتن كسبت يسعن هذا زنبرة أمانغو سوشياليست من قصاي ما من عبنت سوشياليست نيرو أفريقيا وكا إثيوبيا نت إيطالي يهلي فاي هبني زبلس بحالي نيرو مالتي ناي ويانن شعبيا نبتك زي تكاز نبرة نحتو إيرتران بينو إنديبندنس مالت إيرتران نفسها زخالت حاجر سلز نبرت كالي كيزيو ناي ويانا كالس نبرة خان هزب تقرأي حرا موسانيرو ناي ويانا كالس نبرة مالتي أبتك زي تي نتقارو كم إثيوبيا ندر حسيب نايوم لو مزالو تقرأي ديكونا أبت زمن تزنبرة تقرأي أبقى زي هيلس الله سندرقن نرقص نيرنا زيادة قبر نكفل نيرنا عمهارو يرقصونا نيرون بزيبل كالسي نابدا دبيت كايدون تقالي صوم مالاتيو ويانا نمنتاي نابي كيبي آتيو جيجا يكونا ويانا نمنتاي عباد دي سببا قفلو 29 years جيجا يمالاتيو مكنيات مكالسو هو هات يزبل هو هات مالات هزباي ويانا حارنت تقرأي زبل هزبای ویانه حرنت ایتالیا ایکونن زبل. سل از کالسه هوت نیتگرای امبار نیتالیا نبرن. سو آبی ایتالیا ویانه کسبجی 29 رسم است نهم گیگای مالاتی. گیگای نیتالیا گن کم زیادی روما دیسبوک ون لون هانی سومیم میهرومیم کلگزی سرای زبحال سب یانیو آفریسو کوونه گرگیر زودتر. نای ویانه امن نبسه کف نای ایتالیا کفل نای ایتالیا اینورسیتا خیلیم. نای ویان سبب نگاره ما لات میهرامه نزدیک توپیا کابز نبرد ودم کردن آن نگیفم اتلاش نعالم کم زری گیرم ما لاتیم سو هایده سب میت 100% اپریشیت ای گبرانی 50% سبب ایو 50% گیگایل کا تماسه گاجین کا تفلاله ما لاتی از وینای سلطون پولتس کالچر ما لاتی نابیر ترانکن کهید نخل کالس نه حزب ایرتراخا جمهور سهور از بال جبهایی جبهات هبل ایلو بیشترین فلتو حزب ای گمباری ان داره لذت اگر گر نازلو کسای جیزم که حاضر ترا ما خورا بیسم را لوم حالتی کسای جیز فکر دل لوم حالتی ولی هانتی به فکر هانتی هنسک هنسای خالن نفر زنبرت یونیورسی از چیز دل لوم حالتی از یه حزبای تنبار از بهال ودم حالتی نه تو نکس آور زیکل رئیسی زونن حزبای تنبار آبیسم را لوم let's go fuck these guys از ود زی نبتگرای نکن سدو نواد دیشب و دیگه سوگوک دللو وو ولاس نب کی باهی نکن گوفو دللنا نه تو نکت ساور زیکل راسی تعطی تو کمیل زدیگن هیوانی تسبیق کزاره بیدلی که تتگنای دللن ازیت انبار زی ازیت انبار ناتی هت تو کت ساور زیکل تا خوی نتک گبر افتو منبر کوفیل نت ناتی هت تو کت ساور اندر زیک زیتخ ال تخون که بکامی عبنای ارتای منبر کوفیل که مالت أنا إيرتراي بلا لهم لأن تناتي حتو كنت تصاورو زي تخلطهون كا بقم يابتنا إيرتراي من بر كوفيل كا زبن حتو بساين ساي مقدي بسلطن مقدك مسلو أنا مهوري أنا ماسترسي أنا ناي بوليتيكال ساينس كريتري أنا لايزي قبر مينين جهبهم ملكي تهزم تبل إيرتراي اندر كون كا you have to open the door for us نانا ما زوكت كفتا لك نابقيس كاي خاتقيد دلغا تاخات قبر زلغا نزبزي بس اينا انتاي مسهل اكونامينا نون نودي ناوارقنا what's going on inside our country let's talk open the door ما زوك فتو ارتراني ارترايانيا مالتكو كاب امريكا زمسا ارتراوي كاب چاينا زمسا ارتراوي كاب ايتوبيا زمسا ارتراوي كاب تغراي زمسا ارتراوي كاب عدها مهرا زمسا ارتراوي كاب وشت ارترا بوعلون زعب ارتراوي access door open مقباري confidence شويز لكا ارتراوي نتكا فلتتكا انا فلاتي انا جيغناي زبلكا شويز تزلكا اكو اس نكولو عاصي خامو انا جيغناي تيلكا نكولو ما عاصو انا عاصي انا تبينيام سقاي تراي جيغنا فلا زبل تخوينمو ایرتراین نده به همه کن زلکا ایرتراین هزلکا نه نفسو کف ایرتراین ماسو مزکافت مزهتت شو تی بینیم سعی منیو سب انتهای ایرتراین نده زلکا شو ایمال سو لیس اپن سدور فر ایرتراین ماسو ایکافت ایرتراین کاوز جمیزاره وو یهتت کالسن هنام دینا جمیر نیو حرنت کتبل
ናቲ ሓርነት ትበሃል ብርሃን ዝበርሀት ካብ ኤርትራ እዩ እሳቶም ንስሃል ከይዶም ሓርነት ከብርሆ ማለት እዩ ደን ኣብ ዓድና ምስ በፀሐት እቲ ሓርነት መይታ ኣብ ኢትዮጵያ ጥራይ ሓርነት ትብለሉ ምክንያት ስለደየለ እሳቶም ተገንፂሎም ንህና ዝጀመርናዮ ቃል ሲና ኣና ከምህሩና ስለዘይኮኑ ኢሳያስ ኣፈወርቂ ወይ ኢትዮጵያ ይኮንካ ናብ ኢትዮጵያ ኸይድ ወይ ካ ንህና ቃልሲ ክንምህረካ ሊበርቲ እንታይ እዩ ናፅነት እንታይ እዩ ቃልሲ ህዝቢ ኤርትራ መዓስ ጀሚሩ ኣበይ ተወዲኡ ብድሕሪ እንታይ ትጌጋ ነይሩ ንዓኻ ኮፍ ኣቢልና ክንምህረካ ማለት እዩ ዲሞክራሲ ኣብ ግሪክ ተወሊዱ ኣብ ግሪካ ሜቱ ማለት እዩ ኢሳያስ ኣፈወርቂ ንኣና ብዛዕባ ዲሞክራሲ ክትምህረና ትፍት እንተኾንካ ሸቂኻ ኣለኻ ማለት እዩ ኣብ ኢደ ዘሎ መፅሓፍ እንታይ ዝበል ዲሞክራሲ ኣብ ግሪክ ተወሊዱ ኣብ ግሪካ ሜቱ እዩ ዝብል ዘሎ ኢሳያስ ከመይ ዓይነት ዲሞክራሲ ኸዓ ንኣና ከሽንካ ከተኮልሰና ድሕሪ 30 ዓመት ከማ ኢሳያስ ከማ ውድባት ከ ናይ ኢሳያስስ ግደፎ ዳን ቃልሱ ገይሩ ሉ ኣነ ይፈለጥ ኣብ ኢደይ ካልእ መፅሓፍ ይደሉት ኣነ ዝፈልጡ ሚስጢር መፅሓፍ ኣብ ፌስቡክ ኣይዛረበን እየ እዞም ተቃውምቲ ትበሃሉ ንበዓልኩም ካብ ዘመናስ ከመይ ዓይነት እስቴት ኣይዲኹም ከተዳልውልና ንኣና ትደል እዩ ማለት ኢሳያስ ቀጥቂጡና ቀቲሉና ሰሪቁና ንብል ኣለና እዞም ተቃውምቲ ትበሃሉ ኸ እንታይ ኢኹም ሒሽኩም ዝመፃእኹምሉ ፖይንት እንታይ እዩ ከም ኢሳያስ ኮንቲኒዩ ክትቅፅሉ ኣይከኣሉን እዩ ቢካዝ ህዝቢ ኤርትራ ኣይግዛኣነ ዝበለ ህዝቢ ዝበዘ ወፂኡ ኣሎ ማለት እዩ ሶ እዚ መገዲ እዚ ኣይካይድ ንመት ስነ ሓሳብ ማለት እየ ብኣመፅ ንኤርትራ ክትገዝኦ ትደሊ ኢደይ ጠዊኻ ኣእምሮይ ኣሲርካ ብከብደይ ባኣን እንዳሓብካ ንኣይ ክትገዝ ይከኣል ኣይከኣልን እዩ ፋክ ኢለካ ይወፅ ሶ ዋስ እንታይ እቲ መገዲ እቲ ሓርነት እዩ ሊበርቲ ሓርነት እዩ ማለት እዩ ስለዚ ኣይከኣልን እዩ ነዚ መፅኡ ሰልጢኑ መፅኡ ንዘሎ ናይ ቴክኖሎጂ ወለዶ ብከመይኻ ቴክር ትገብሮ ብቴክኖሎጂ ብፍልጠት እዩ ማለት እዩ ሕቶ መልስን እዩ ማለት እዩ ዊ ሃፍ ቶ ማዕፆ ክክፈት ኣለዉ ንነብሱ ከፊሎዞፈርስ ኣለዉ ፖለቲሽያንስ ኣለዉ ኣናላይ ዝገብሩ ኣለዉ ሚኒንግ ዝህቡ ኣለዉ ሰዓልቲ ኣለዉ ደረስቲ ኣለዉ ገጠምቲ ኣለዉ ደረፍቲ ኣለዉ ሸቃጦ ኣለዉ ሓረስቶት ኣለዉ ኤርትራን መዓት እዮም ሶ እንታይ ኢና ንገብር እቲ ሻሓኒ ክክፈት እዩ ዘለዎ ኢንፌሪቲ ንብሎ ነብሰ ምትሃት ዘለዎ ሰብ ኩሉ ግዜ እንታይ ዝገብር ብሎክ ይገብር ኣክሰስ ይገብር ኣነ ጥራይ ኣነ የፈላጥ ክብል ስለ ዝደሊ ከምዞም ህግደፋውያን ወይ ከከም በዓል ጉጅለ ናይ ኢሳያስ ኣፈወርቂ ኢንተርኔት ይዓፅዎ ዩኒቨርሲቲ ይልክቱ ፍሪ ፕረስ ዝበሃል ነገር ይልኮት እሞ በዓል ከም በዓል ጉጅለ ናይ በዓል ኢሳያስ ንሕና ጥራይና ፈላጣት ናይ ቀርና ኣፍሪካ ናይ ኣፍሪካ ክውደሱ ከም ኣምላክ ክምለኩ ስለ እዩ መቼም ኣነ ወዲ 35 ዓመት እየ መተ ዘይተጋገይ ብጌጋ እዩ ኣይ ቲንክ 35 ናይገብረን እየ ኢሳያስ ብከመይ ኣብ ቀርና ኣፍሪካ ንባዕሉ ኢልካ ምዝራብ ጌጋ እዩ ኣብ ኤርትራ ማለት እዩ ኢሳያስ ብከመይ ፌመስ ኮይኑ ንኩሉ ስለ ዝለኮጠ እዩ ኢሳያስ ግን ሓደ ፀቢብ ሰብ እዩ ብናይተይ ርእሲ ብጣዕሚ ሓደ ፀቢብ ሰብ ወዲ ሃገረሰብ ኢሳያስ ወዲ ከተማ ወዲ ስመራ ፈላጥ ዝበሃል ሰብ ማዕፆ እዩ ዝከፍት ንኩሉ ሰብ ዘይ ሃብ ኣክሰስ ኩሉ ኤርትራ ኣክሰስ ኣለዉ ፈላጢ ማለት እዩ ሶ ናተይ ፍልጠት ኣበናይ ቦታ እዩ ዝልካ ፍሉይ ነገር ሒዘ ምስ ዝመፅ ኢሳያስ ካ ፍሉይ ነገር ሒዙ ዝመፀ ሰብ ኣይነበረን ኢሳያስ ነቲ ስልጠና ኣደንቂሩ ነቲ ወዲ ከተማ ብወዲ ሃገረሰብ ምስ ኣፅነቶ ናይ ሰበን ኣነ ጥራይ ፈላጢ ኢሉ ዝነገሰ ሰብ ኢሳያስ ስለዚ ኢሳያስ ሓደ ፀቢብ ሰብ ኢሳያስ ማለት ፀቢብ ሰብ እዩ ንተጋሩ ግን ኢሳያስ ጅግናይ ንህዝቢ ትግራይ ሃኒፅዋ ኢሳያስ ንኤርትራ ነታ ዝተወለደላ ኤርትራ ከፍርሳን ከሎ ክጋሰሳን ከሎ ከብራ ትግራይ ግን ሃኒፅ ኢሳያስ ማለት እዩ ሶ ብናይ ኢሳያስ ርእሲ ሂ ወዝ ስማርት ኣብ ናትና ግን ሂኢዝ ዳምቢ ዳምቢ ማለት እዩ ኣብ ናይ ኤርትራያን ርእሲ ኢሳያስ ሓደ ደንቆሮ ሰብ እዩ ኣብ ናይ ተጋሩ ርእሲ ግን ኢሳያስ ሱፐር ስማርት እዩ ንሕና ግን ኢሳያስ ኣፈወርቂ ብከመይና ንሪኦ ሓደ ከዳ እዩ ላክባጥ ከዳ ከዳሚ ኣገልጋሊ ናይ ዓዲ ዓረብ ናይ ኣሜሪካ ኢትዮጵያ እንዳበለ ንኤርትራያን ዝኮሰረ ሰብ እዩ ማለት እዩ ኢሳያስ ኣፈወርቂ ማለት እዩ ነታ ተወሊዱላ ዛዕበየላ ኤርትራ ንባዕሉ ዩኒቨርሲቲ ናታ ኣፅዩላ ማለት እዩ ኢሳያስ እዚዩ ማለት እዩ ካባና ንኤርትራያን ነተጋሩ ይቀርብ ማለት እዩ ስድራ ቤቱ ብምብሎም ኣብዚ ካሊፎርኒያ እዮም ዘለዉ ኣብ ዲሲን ኦሃዮ ኣብዚ ካሊፎርኒያ ኣለዉ ኢሳያስ ኣብ ኤርትራ ዋላ ሓንቲ ነገር ኣይምልከቶን ሕጂ ኢሳያስ እንታይ ክፉእ ነገር ገይሩ ማለት እንታይ ኢሳያስ ክፉእ ገይሩ ኣይኮነ ኣገዳሲ ኢሎም እየ ኢሳያስ እንታይ ገይሩ ምፍላጥ ግን ኣገዳሲ ኢሎም እዩ ስለዚ ሂነቨር ቢን
ሄሮ ነይሩ አይፈልጥ ኢሳያስ ጅግና ኮይኑ አይፈልጥን እኔ ኤርትራውያን አታሊሉ አይፈልጥን ኢሳያስ ማለት አብ ዘመኑ መሲሉ ወይ ግን አይነበረን ማለት ንማዕኮር ኢሳያስ ዘገልገልኩም ሰባት ደቀባት ኤርትራ ንዓኹም ከምዚያ ፀፍሪ ኣይንርእኩምን ኢና ነነቆኩምን ሕጂ ኢሳያስ ጓና ትግራዋይ ኢትዮጵያ እዩ ተጋሩ እንደርሓቲትካዮም ንሕና ኢትዮጵያውያን ኢና ይብሉ ሜቢ ከዓ ንሕና ተጋሩ ኢና ኢሎም ዝዛረቡ ተጋሩ ማለት ዛት ሚንስ ኣም ፕራውድ ኣባውት ደም ኣትሊስት ትግራዋይ ኣነ ትግራዋይ ናይ ገዛ ነብሰይ ቃልስን ታሪክን ዘለኒ ሰብ ኣባይ ትግራይ ክምስርት ዝቃልስ ዘሎ ኮይኑ ተበለ ትግራዋይ የኮረ እዩ ኣይድያ እዩ ስነ ሓሳብ እዩ ዕላማይ ማለት እዩ ተጋሩ ይዛረቡ እዮም ንሕና ኢና ይብሉ ንሕና መበለ ታሪክ ኣለዎም ኤርትራዊ ግን ታሪክ ይብሉ ኣብ ሊብያ ከይዱ መይቱ ኣብ ሶማል ከይዱ መይቱ ኣብ ናይ ኢትዮጵያ ቃልሲ መይቱ ዘሴም ኢትዮጵያ ንባዕሎም ኢትዮጵያዊ ኣይኮንካን ኢሎም ኮሲሮም እዮም ንኤርትራዊ ማለት እዩ ሶ ከመይ ዓይነት ኩናት እዩ ዘካየደሉ ኤርትራዊ ክሳብ እጂ ንኣይርዳነን ትግራዋይ ዲኻ ኣይኮንኩን ኢትዮጵያዊ ዲኻ ኣይኮንኩን ይብል ግን ኣብቲ ኣይኮንኩን ዝብሎ ኣብውን ኣይርከብን እዩ ማለት ኤርትራዊ ሶ እዞም ሰባት እዚኣቶም ንብላኣዮም ነብሶም መሲሎም ከም ሃገር ይንበሩ ኢትዮጵያውያን ይኹኑ ተጋርዶ ይኹኑ ክዛረቡ ዝኽእሉ ሰባት ኣይኮኑን ማለት እዮም ዛስዋይ ብደረጃ ኣውራጃ ምቋም ኣድልዩና ዘሎ ሕጂ ማለት እዩ መንነትና ስለ ዝፀገመና ብሂናይ መስፈሪ ነዚ ትግርኛ ከተቀምጡ ስለ ዘሸገረና ሌስ ጎ ፋክት ዊዛ ሪጅንስ ብኣውራጃ ኡ ከ ንጋበር ማለት እዩ ኣይ ቲንክ እቲ ኣውራጃ ሚኒንግ ይህብ ማለት እዩ ሶ እዚ መስል ስለዚ ኢሳያስ ጉዳይ ዝወደ ሰብ እዩ ኣብ ናይ ኢሳያስ ቃልሲ ዘመን ታይም ቴብል ኣብኣት ኣዛረበን እየ ኢሳያስ ናይ ናተይ ሚኒንግ ትግራዋ እዩ ኢትዮጵያ እዩ ተደልዩ ናብ ኢትዮጵያ ተደልዩ ናብ ትግራይ ኢሳያስ ማለት እዩ እዞም ደቂ ኣባት ኢና ኤርትራውያን ኢና ንህዝቢ ኤርትራ ሓራስ ከነውፆ ተቃሊስና ትብሉ ግን ዓያሹ ምኳንኩም ጥራይ እዩ ሎሚ ኣብ ናይ 2019 መወዳእታ ንኣኹም ዝሕብረኩም ኖ ዊ ኣር ኖት ንሕና ኤርትራውያን ኢና ደቂ ኣባት ኢና ናይ ገዛ ነብስና ናይ ፖለቲካል ሳይንስ ኣተሓሳስባን መገድን ኣለና ትብሉ እተኾንኩም ከዓ ሾው ኣስ ቲች ኣስ ኤንድ ሌድ ኣስ ቱ ዘ ራይት ወይ የለን ምፅራፍ ሓራስ ምግባር ክትምልሶ ስለዘይትኽእል ንዓይ ተዋረድ ማለት እዩ ምውራድካ ሕቶ ኣነ መነ ኣይኮነን ንሕቶ ይመልስ እዩ ኤርትራዊ ስለዘይኮንካ ትፀርፈኒ ስለዘይኮንከ ኣብ ኤርትራ ብጉልበት ኣቲኻ ዝዓመፅካ ሰብ ዝኾ ትፃረፍ እቲ ሕቶ ሲምፕል እዩ ቁዋሚ ፅደቕ እዩ እምቢ ትብል ኣለኻ ስለዚ ወይ ወያነኢኻ ወይ ከዓ ደርጊኢኻ ኣብ ኢትዮጵያ ማለት እዩ ኣብ ኤርትራ ማለት እዩ ኣይኮንኩን ኣነ ኤርትራ ኣነ ሻዓብያ ትብልኹን ቁዋም ፀሓፍ እታ ኤርትራ ናይ ገዛ ነብስኻ ጥራይ ኣይኮነትን ናይ ህዝቢ እያ ማለት እዩ ኖ ትብል ተኾንካ ምስ እንዳ መንግስቱ ሃይለማርያም ኣብ ንምድበካ መንግስቱ ሃይለማርያም ንበዓሉ ኣብ ኣስመራ ቤት ፍርዲ ነይርዎ ንኤርትራውያን ከሲሱ ዝፈርደሉ ኣብ ቅድሚ ህዝቢ ቤት ፍርዲ ነይርዎ ደንሳ ካኣትኩም መን ኢኹም ወያነ ኣብ ኢትዮጵያ ኣትዩ ይሰርቕ ትግራይ ይሃንፅ ዘሴምቲንግ ኣብ ኤርትራ ከኣትዩ ንህዝቢ ኤርትራ ዘዝጎበዘ እንዳመንጠለ እንዳቀተለ ትግራይ ይሃንፅ ማለት ስለዚ ስኻ ወዲዛ ቆንዳፍ ኢኻ ማለት እዩ ኣነ ወዲ ዓከለይ ዶ ኣነ ወዲ ሰራይ ቅድሚ ወዲ ሰራይ ቅድሚ ወዲ ዓከለይ ምባልካ ከመይ ዓይነት ስርዓት ኢኻ ኣብ ኤርትራ ተኺልካ ዘለኻ ካብኡ ጀምር ናባይ ቅድሚ ምፃኻ ኣነ ወዲ ኣከለይ ኣነ ወዲ ኣከሉ ግዜ ጅግናይ ኣነ ወዲ ሰራይ ኣነ ሃማሰይናይ ቅድሚ ምባልካ ከመይ ዓይነት ስርዓት ኢኻ ኣብኡ ተኺልካ ዘለኻ ነዞም ኩሎም ዞባታት ዘመሃድር ብሄራት ዘመሃድር ስርዓት ከመይ ዓይነት ስርዓት እዩ ዘለካ ትግራዋይ ድዩ ዝነቑተካ ዘሎ 2% ኢድካ እንዳጠወየ ግብሪ ዝቅበል ዘሎ ኣጋመድ እዩ ዋላስ ብሓቂ ኤርትራ እዩ ኤርትራዊ ንር ኮይኑ ኸ ኣብ ኤርትራ ዝተተከለ ፋብሪካ ኣሎ ድ የለን ማለት እዩ ኣብ ኤርትራ ዝነገሰ ናፅነት ኣሎ የለን ደን መንም ዘብሉና ዘሎ ተጋርዮም ማለት እዩ ዚኣር ስማርት ስለዚ ሓደ ድንቆሎ ሰብ ምኳንካ ኣብ ናተይ ርእሲ ካብ እጂ ክሕብረካይ ማለት እዩ ንኩሉ ንፈልጦ መፅሓፍ ኣይንዛረብን ኢና ንኩሉ ዘርከብናሉ ኣይዝረብን እዩ ንኩሉ ንፈልጦን ኣይንገርን እዩ ግን ኤርትራዊ ማለት ሓደ ድንቆሮ ሰብ ማለት እዩ ሃይለ ስላሴ ገዚእዎ ደርጊ ረጊፅዎ ወያነ መፂ ኣብ ኤርትራ ካ ንክልቲ ሃገር ወያነ ሒዙ ወያነ ኣጎንቢሂ ዝገብሮ ዘሎ እዩ ኤርትራዊ ማለት እዩ ስለዚ እዚ ኤርትራዊነት ኩርዓት እዩ ማለት እዩ ንሕግን ውርደት እዩ ማለት እዩ
ንቀርና አፍሪካ መን ዘመሃድር አደለው ተጋሪም ዘመሃድር ዋዘለው ወያና ማለት ኢትዮጵያ ዘመሃድር አደለ ወያና ስቲል ወያና ይወደቀን ዋላ በኢትዮጵያ ዘ ሴም ቲንግ አብርትራን ወያና አይወደቀን ንጀብ ሀድ ዘምሰሰ ንተጋድሎ ሀድ ተሃኤ ዘምሰሰ ንመንካ ዘምሰሰ ንጉጅላ አሰርተ ሐሙሽ ታብ ጊዜ ወጋታ ክልተሽን ሀደን ዘምሰሰ ቋንቋ ትግርኛ እንዳተዛረባ ውስጥ መሬት ኤርትራ አብክሳድና ተሃዚሉ ዘጻውተና ደለ ወያነ ወያነ ደምሲ ሰየው ለሁ ንወያነ አውዲቀ ለሁ ኢሉ ዘዛረብ ደንቆሮተሎ ናና ከም በሐዲሽ ፖለቲክስ ክምህረና ዘፍትን ሰቢ ማለት ወያነ አይወድቁን ነብሶም እንዳሐለሱ ዘከዱ ሰባት ይም ህግደፍ ግን ጫናዊ ህልኩስ ላኽባት አብዘይ ገዙ አትዩ ዘቅድም ደሎ ስርዓት ይህግደፍ ማለት አብ ኤርትራ ማለት ናብ ትግራይም ክኸዱ ዘለዎም ህግደፋ ወያነ ማለት እዩ ጉዳይ ኤርትራ ንዓና ገዲፎም ጉዳይ ትግራይም እንተገበሩ ደሃሸ ይመስል ንህግደፋውያን ብግልፂ እንተተዛረብና ማለት እዩ ካብ ገዛና እንተወፃኹምና ዝሃሸ ይመስል ርእሲ ኤርትራዊ ከምኡ ይኮነ ዝህጅ ዘሎ ናይ 30 ዓመት ኣይኮነን ሶ ህግደፋውያን ትግራይኩም እንተኸድኩም ፅቡቅ ይመስል ብግልፂ ንነግረኩም ማለት ናይ ቋንቋ ትግርኛ ዝርዳእኩም እንተኮይኑ ኣነ ሻዕብያ ኣብ ሳሓል ነይረ ኣብ ናቅፋ ነይረ ነፋሪት ሰማይ መሬት ኣውሪደያ ድርእቲ ታንኪ ከብዳ ቀዲደያ ዝብል ፅንፅዋይካ ተሰኪምካ ትግራይካ እንተኸድካ እታ ኤርትራኻ ንዓና ነቶም ደቀባት እንተገደፍኩምልና ኤርትራ ከመይ ጌርና ኣብ ውሽጢ ሓሙሽተ ዓመት ሲንጋፖር ነምስላ ንሕና ንፈልጥ ማለት እዩ ስለዚ እንዳ ኢሳያስ ኣፈወርቂ እንዳ ኣፀ ዮሃንስ ድራሪት እንዳ ህግደፋውያን ናይ ተማለይ ሻዕብያ ይባሃላይ ሰቃይና ካብተና ወ ንስኻን ተስኪምካዮ ዘምፃእኻዮ ህግደፍን ኣብታ ትግራይኩም እንተከድኩም እዚ ወለዶ ንዓኹም ብክብረት ማለት ይልምነኩም ኣሎ ማለት እዩ መስፈናጎስ ካልኦት ኣህለ ዓብዱ ሚኒስትሪ ዜና በዓል ሃይለ ጴጥሮ ሃይለ መንቆርዮስ ድሩ ቢትወድድ ወዲ ዓዲ መንጎት ወዲ ዓድና ፅንፅዋይኩም ገዲፍኩም ኣብታ ትግራይኩም እንተኸድኩም ዝሓሽ ይመስል መፅሓፍ ናይ ወልደ ኣብ ወልደ ማርያም ኣነ ገንፂለ ክደግመልኩም ንኣኹም ስለዘይኮነ በዓል ቢትወድድ በዓል ድሩ በዓል ሸሪፎ ማዕረይ ኩለኻትኩም ተጠርጠር ነፍ ኢልኩም ኣብታ ትግራይኩም እንተኸድኩም ዝሓሸ ሰዓት ኣይ ቲንክ ሕጂ መስል ማለት እዩ ቢትወድድ ማለት ወዲ ዓድና እዩ ከምቲ ንብረታዊ ቃልሲ 30 ዓመት ይወስድ ከምቲ ዝወሰደ ንማህበራዊ ፍትሒ 50 ዓመት ይወስድ ኢሉ ዝተላገፀልና ሰብ እዩ ንሕና ኣብቲ ግዜ እቲ ቆልዓ ኢና ኣብ ናይ ቢትወድድ ርእሲ ካልዩ ነይሩ ንኣና ፀኒትናስ ተጋሩ ንኤርትራ ሒዞማስ ተጋሩ ኣፍ ደገ ባህሪ ኤርትራ ሒዞምስ ብኢኮኖሚ ነብሰ ክኢሎምስ ከምኡ ዝተመነየ ሰብ ማለት እዩ ጓል ቢትወደድ ንበዓላ ተዛረብ ደይ ሕጂ ወፅ ኣይተዛረበን እዮ ሰብኣያ ንበዕሉ ኤርትራ ዩ ድዩ ጓል ቢትወደድ ኣይኮነ ጓሉ ድያ ንበዕሉ ሕቶ እዩ ኣሎ ድዩ ተኣሲሩ ኣብ ቻይና ድዩ ኮርያ ቢትወደድ ኣይንፈልጦን ኣቦኣ ተኣሲሩ ኣሎ ወፅያ ከተዕገርገር እዩ ዘለዋ ማለት እዩ ስፌክ ሕሶት ስለዚ ጉጅላ 15 ናትኩም ፅንፅዋይ ኣብ ሽቃቅ ፍላሽ ግበርዎ ማለት እዩ ኣብ ርእሲ ኤርትራይ ጉጅላ 15 ትበሃል ተኣሲራ እያ ዘላ ኣብ ኤርትራ እያ ዘላ ሻዕብያ ዝበሃል በሊእዎም ዝብል ርእሲ የብልና ኣብታ ኖርዝ ኮርያ ዲኻ ዘለካ ሳውዝ ኮርያ ኣብ ቻይና ዲኻ ካልእ ሽንጣርካ ነዲኻ ከየትካ ነቲ ፅንፅዋይ ኣንብበላ ከምዚያ ጌርና የ ነግረኩም ከምዚያ ንኣና ቀዲምኩም ኣይትፈልጡ ሲኤርኩም ኣይትፈልጡ ሓፊርና ሰጥ ኢልና ህሶትኩም ርኢናዮ ክፍኣትኩም ርኢናዮ ኣብ ኢትዮጵያ ኣትኹም ንብረት ኤርትራ መንጢልኩም ሞ ቀቲልኩም ዓሚፅኩም እንደገና ኣብ ኤርትራ የእትኹም ሞ ኣባ ድማ ጣፊእኹም ሞ ካብ ኤርትራ ቀጥቂጥኩም ኣውፂኹምና ንኩሉ ስቅ ኢልና ንሪኢ ኣለና ንኩሉ ኣነ ኤርትራዊቲ ኣነ ኤሪ ኤሪ ባንዴራ ተኸደን ባንዴራ ቀይር ክዳነ ኤርትራዊነት ኣኸደን ኮንቲኒ ኤርትራዊ ክትከውን ኣይከኣልን ስለዚ ናይ ድንቁርና ወያነ ተቃሊሱ ንህዝቢ ኮይኑ ማለት ዩኒቨርሲቲ ዘሎ ብመንፅር ኤርትራዊነት ግን ንሕና ንኤርትራ ተቃኒስለና ንህዝቢ ኤርትራ ሓራ ከነፆ ተቃሊስና ዝብል ሳይንስ ግን ኣባይ መሸኒቲ ኣውፅኤ ኣብ ርእስኻ ዝሸየና ነቢንያም ፀጋይ ማለት እዩ የለን ዩኒቨርሲቲ ኣፅኢኸዮ ንዘ ዝጎበዘ እንዳወሰድካ ተምክኖ
ደቅንሽ ኤርትራ ከይ ወልዳ ከይ ዘምዳ አበረኻ ተምክነ ነት ወዱን አበሳጭ ኻሉን ቂርካ ተውጾ እዚ ተሳይንስ ደን እዛ ኤርትራ ንመኒኻ ተዳልዋ ደለኻ ብናትካ ገዛ ስማርቲኻ ንተጋሩ ማለት ፓው ደደብና አንተ ደደብነ እና የተሸወድክበት ትልቁ ስህተት ደግሞ ኢትዮጵያስ ደግሞ ምን ያህል ንቁ ኤርትራዊ ማስተርሶች ተወልዶ እንደመጡ እንደገና ኤርትራ ለቆ እንደወጡ ሰለማታቁ ኮንቲኒው ትዋረዳላችሁ ማለት ነው። ኢትዮጵያም ስትገቡ ኢትዮጵያውያኖቹ አክቱ ፊላል ይንቀዋቸዋል። ወደ ኤርትራም ስትመጡ ኤርትራውያኖቹ አክቱ ፊሉባቸዋል። ወደ አሜሪካም ስትመጡ ኤርትራውያኖቹ አክቱ ይሏቸዋል፣ አይጠጓችሁም ማለት ነው። ስለዚህ እንደዚህ ሆነ ነው የቀረው አንተ ሪል ኤርትራዊ እናንተን አይጠጋም፣ ቆሻሾች ናችሁ። በጣም ነው የምንቃችሁ፣ እናንተን በጣም ነው የምንቃችሁ። በጣም ማለት ነው የሰው ልጅ በሰውነቱ አይናቅም። ክፉዎች ናችሁ፣ ነፍሰ ገዳዮች፣ ውሸታሞች፣ ሌቦች፣ የራሳችሁ ያልሆነውን ታሪክ እኛንም ብላችሁ የምትናገሩ ውሸታሞች ስለሆናችሁ ኮንቲኒ ኤርትራዊ ይንቃችኋል ማለት ነው። እኔ ነጭ ሳልሆን ነጭ ነኝ ብዬ መናገር አልችልም፣ ያልሰራሁትንም ሰርቻለሁ ማለት አልችልም። የቅድመ አያቶቼ ታሪክ ያልሆነ የኔ ታሪክ ንብየም አልጽፍም አልናገርም። ኤርትራውያኖቹ ዝም ነው የሚሉት፣ የራሳቸው ላይ ይናገራሉ፣ የራሳቸው ያልሆነ ነገር ላይ ዝም ይላሉ። የራስ ያልሆነ ነገር ላይ በግድ የምትጽፈው መታከክ የምትጀምረው ያልነበርክበት ዘመን ላይ ነበርኩ ብለህ የምጽፈው አንተ ነህ፣ እኛ አይደለንም። ኤርትራውያኖቹ አይደለም የራሳቸው ያልሆነውን የራሳቸውንም ትተው ሸሹ ማለት ነው። አሁን መሸሹ ፍራቻ ሳይሆን እስቲ ደንቆሮች ሄደው ይጋጩና ጨርሰው የመጨረሻ ውጤትን ይዩ በሚል ነው። ሂሳብ ተደምሮ 4 ነጥብ ተደርጎበት ዋጋን ለማግኘት ሂሳቡ ሲመጣብህ ያናንተ መሸካም አትችልም ማለት ነው፣ ሂሳቡን ለመመለስ ማለት ነው። ስለዚህ ሰዎችን አትጉዱ፣ የሰው ልጅ አትበደል፣ የራስ ያልሆነ ነገር ላይ አትሄድ፣ የራስ ቦታ ላይ ቁም፣ ታሪክ ላይ ታገል፣ ይህን የምትለው ነገር ላይ ጠይቅ። የምንለው ነገር ነገ ምንድን ነው የሚመጣው በደንብ አድርገን ፕሮፌሰሮቹ ቴብል ላይ ቁጭ ብለው ልክ እንደ በሬ ያላለ በሬን አርደ ጭንቅላቱን፣ ቀንዱን፣ ኩላሊቱን፣ ጉበቱን ብትንትን አድርገን እንደምታየው የእናንተም ችግር እንደዛ ቴብል ላይ የተበታተነና የታወቀ ነው ማለት ነው። መድረሻችሁን እናውቃለን፣ ሄዳችሁ የምትጋጩበትንም እናውቃለን፣ የመጨረሻ ሄደ የምትቆምበትንም እናውቃለን። ስለዚህ ከማስተሮች ጋር ጦርነት ማወጅ አይቻልም ማለት ነው። ማስተር ማለት ደግሞ ፈጣሪ ነው ማለት ነው። የነበረ ነው፣ የነበርክበትን የሚያውቅ ከአንተ ጋር ተወልዶ ያደገ አሁን ያለበትን የሚያውቅ ፊውቸርህንም የተሻለ መንገድ ይሄ ነው ብሎ ዲዛይን ያደረገ ሰው ነው ማለት ነው። ስለዚህ ከዲዛይነሮቹ ጋር ወጥቶ መጮህ የነገ ዳቦ ኬት ቦታ ላይ ይመጣል፣ እነማን ጋገረው ያመጡታል፣ እንዴት ፕሮሰስ ተደርጎ መጣ የማያውቅ ሰው እኔ ጋር ወጥቶ የሚለፈልፍብኝ ከሆነ አልወኔ ቱፋይ ዊዝ ዳት ጋይ ሶ አሁን ጊቭ ቱ ሂም ታይም። አንብቦ ድንቁርናን አራግፎ ጭንቅላቱ ላይ ያለውን እኸክ ማለት ነው። እኸክ ማለት ቆሻሻ ማለት ነው። ዘረኝነት ሊሆን ይችላል፣ የሃይማኖት ጠባብነትም ሊሆን ይችላል፣ እኔ ብቻ ነኝ አዋቂ ሊሆንም ይችላል፣ እኔ ብቻ ነበርኩ ሊሆንም ይችላል። ብዙ ነገር ቆሻሻ አለና ይሄንን እከክ ያ ሰው አራግፎ ጥሎት፣ የሰው ልጆች ዩኒቨርሳል ናቸው፣ ሂውማን ቢንግስ ናቸው። እዛ የሆነ ዩኒቨርሳል አቲቱድ ላይ ያ ሰው ሲመጣ ያኔ ቁጭ ብለ ከዛ ሰው ላይ ቴብል ላይ ማውራት ይቻላል። ስለፈለግኩ ነገር ዲስከስ ማድረግ ይቻላል። አይ እኔ ነኝ የነበርኩት፣ አሁንም እኔ ነኝ፣ ቀጣዩንም 100 ይርስ እኔ ኮንትሮል ማድረገው፣ በዚህ ጋር ነው መሄድ ያለብህ። እጅን ጠምዝዤ 10% ነው 4% ነው 2% ግብር እያስከፈልኩኝ ሄዳለሁ። አንተ ታሪክ የለህም፣ እኛ እንደዚህ ነበረን፣ አሁንም እኛ እንደዚህ ነን እያልክ የምትሄድ ከሆነ ደግሞ ያንተን ቆሻሻ ታሪክ ለመስማት ታይሙም ስለሌለኝ you have to go back there in the old time you have to fuck yourself እዚያ ናት ዲክሽነሪ ማለት ነው። ከድካ አማ አኮርካረ ወአዮ ዝብል ቋንቋ ትግርኛ እቲ ሐረግ በቀጥታ ይጥቀም ማለት ነው። እድመ ሰብ ወድ ሰብ የመጀመርታ ክብሩ ከህሉ ዝደሊ ተኾይኑ ነፍሱ ከክብራ ኣለዎ ንኣይ ደሆንካ ተከብር መጀመርታ ነፍስኻ ክብራ ድሓር ነፍስኻ ምስ ኣክበርካያ ኣንኻ ከክብረካየ ማለት እዩ። ነፍሰይ ምስትጋሰስ ወይ ከሓንቲ ኣፃበትኻ ከምዚ ምስተብላ 3-4 ከምዚ ገይረ ከምፃልካየ ማለት እዩ።
ብድንቁርና ይኮን ማእት መጽሐፍ ትግራ ቤት ገብረልካ ማለት ስለዚ ንዓ ይኮን ካን ተከብር ማለት እዩ ንገዛ ነብስኸይ ሶ ነፍሱ ዝፈትው ሰብ መጀመርታ ነፍሱ ይዘከብር ነፍሱ ምክባር ምስ ጀመረ ደቂ ሰባት የክብር ማለት እዩ ነፍሱ ምፍቃር ምስ ጀመረ ንንገዛ ነፍሱ ደቂ ሰባት ዚ ሃቭ ቫልዩ ሰባት እዮም ሶ ፊል እንዳገበረ ደቂ ሰባት የፍቀር ማለት እዩ ብድሕሪ ምክባር ዝጀምር ማለት እዩ ደቂ ሰባት ዘየክብሩ ሰባት ኣብ ሚድያ ይወፁ እሞ ናይ ፅባህ ባኒኦም ከመይ ገይራ ትመፅእ ኩስሞ ናይ ማእኮሮም መን እዩ ሰፊዩ ሕብሪ ለክዩ ዝህቦም ዘይፈልጡ ሰባት ወፅኦም ይፃረፉ ማለት እዩ ኬትካ ትናጋኣ ኬትካ ትጋጨዋ መንደቅ እንታይ እያ ትመስል ሕብራ ማኣሲኹ ኬትካ ኣብኡ ትጋጨው በናይ ረህቀት ክንደይ ዓመትን ደቂቅን ይወስድ ዓቢትካ ደሎ እንታይ እዩ መን ያዋ ደይቡካ ደሎ መን እዩ ተፃረፊ ኢሉካ ብድሕሪኻ ደሎ መን እዮም ኩሉ ስለንፈልጦ ንሕና ወፂና ንሕና ጀጋኑ ኢና ኤርትራውያን ኢና ንሕና ኢና ከምዚ ገይርና ንሕና ኮበና ምሂርና እዮም ብናትና ገንዘቡ ከም ዝፃረፉ እናተገንጢሎም ንዓና ደለዉ በዓል መንሽ ንማ እኮዮም ኣብ ኣዲስ ኣበባ ከይዶም እንደገና ንዓና ዝፀርፉ ደለዉ ኖ ኣይኮኑን ባ ኣብ ትግራይ ደለኩ በዓል መን ኣይንብለን እንዳፈለጥና ከምዘይፈለጥና ከም ደናቁር ንፅረፍ ማለት እዩ ኣብታ ነንብበላ ላይብረሪ ከይድካ ተፃረፉ ተባሂሉ መፅኡ ዝፀረፈኒ ኦሮሞ ነይሩ ነዚ ኦሮሞ ዝሰደዶ ግን ወያነ እዩ እንተዘይኮይኑ ህግደፊ ማለት እዩ መጀመርታ ኦሮሞ ከም ኦሮሞ ዝዛረብ ደሎ ሕጂ እምበር ቅድሚ ሕጂ ኣይተዛረበን ኦሮሞ ማለት እዩ ዘይፈልጠካ ሰብ ፈፂሙ ኣብ ጉዳይካ ውልቃይ ሂወትካ ዘይመፀ ሰብ ካብ ካልእ ስቴት ተበጊስካ ኣብቲ ናቱ ላይብራሪ ኬድካ ክትዛረበ ከለካ ኬንያዊ ኢትዮጵያዊ ንኬንያዊ ከይዱ ክፀርፎ ከሎ እንታይ ይራኸቡ ኤርትራዊን ኢትዮጵያዊን ማለት እዩ ኣብ ናይ ኢትዮጵያን ፖለቲክስ ከዓ ኣነ ኢትዮጵያ ኢለ ዝበኣስቶ ኮይነ ኣብ ናይ ኢትዮጵያን ፖለቲክስ ኢስ ኖ ዘ ሪል ፖለቲክስ ናው ኣነ ኢትዮጵያ ኢለ ዝበኣስቶ ኮይነ ምስ ኢትዮጵያን ከዓ እቲ ሓቂ ኢትዮጵያዊነት ኣይኮነን ሕጂ ዘሎ ኣብ ኢትዮጵያ ማለት እዩ ግን ኣነ ኢትዮጵያ ኢለ ተባኢሱ ኣይፈልጥን እዩ ግን ኣብ ላይብረሪ መፅኡ ከምዝበሎ ዝበሎ ሰብ ትግርኛ እዩ ማለት እዩ ኣብ ገዛኻ ዝጎበዘ ተመን ምስ ኣበየ ገበል ኮይኑ ስለ ዝውህጠካ ኣብ ዓድና ዓይነት እውን ኢና መጀመርታ ኣይናይ ኦሮሞ እዩ ንዓይ ናብ ኢትዮጵያ ምእታውን ዘይምእታውን ክክልክለኒ ኦሮሞ ከምኡ ህዝቢ ኦሮሞ ማዓስ ተፈሊጡ ሕጂ ቅድሚዮ ኣይነበረን መን ይሰዲዶ ናብቲ ላይብረሪ ኣክሰስ መን ይሂብዎ ናብቲ ላይብረሪ ንበሃል ኣበናይ ስቴት ይነብር ኣበናይ ላይብረሪ ይጥቀም መን ይሰዲዶ ትግርኛ ሰዲዶ ሞ ይመስለኒ ኤርትራውያን እዮም ማለት እዩ እጂ ርእዮስ ይፈልጦ ደ ኢለኒ ነብሰይ ሓቲ ተያስ ኣይፈልጦን እዩ ቢዝነስ ምዝ ሰብ እዚ ኣለኒ ኢለ ነብሰይ ሓቲ የብለይን ብከመይ ኣብ ዘለኹ ከተማ ፈሊጡ ኢለ እሱ ኣይፀገመንን መን ኣበይ ኣለኹ ሂብዎ ብከመይ ኣብዛ ላይብራሪ ከመፅ ኢለ እዚ ኣይፀገመንን እተ ቋንቋ ብኣምሃርኛ ገምጢሉ ዝዛረባ ግን ኣብ ገዛኻ ዝጎበዘ ተመን ምስ ኣበይ ገበል ኮይኑ ውህጠካ እዚ ሞ ትግርኛ እዮም ንሕና ኢና ተዛሪብና ያነ ኢቨን ተዛሪብ ላስቲር ዘነዚ ኦሮሞ ተዛሪቢ መን እዩ ነዚ ኦሮሞ ሰዲዶ ከዳሚ ህግደፍ እዩ ሰዲዶ ህግደፋውያን እዮም ያ እሲ እቲ ናይ ህግደፋውያን ፖለቲክስ ክሳብ ኣብ ከምዚ ተመራሲኑ ወዲቁን ከም ዘሎ ክትፈልጡ ይግባኣኩም ማለት እዩ ስለዚ ንሓደ ተራ ስደተኛ ኤርትራዊ ሓደ ኦሮሞ ኢቨን ብፖለቲክስ ኦሮሞ ኣይንራኸበን ኢና ምስ ኢትዮጵያ ንባዕሉ ሎሚ ዘራኽበና ፖለቲክስ የለን ኤርትራውያን ስደተኛታት ማለት እየ ሶ ክሳብ ላይብረሪ ካብ መፅኡ ፀርፈካ ወዲ ኦሮሞ ተኮይኑ መንነት መገዲ ሂቦ ኩሉ ኤርትራ እዩ ዚ ሻዕብያ ባህላይ ከዳሚ ማለት እዩ